ኣገባባት እዩ። ናይ ሎሚ ትሕዝቶና ኣብ ጥበብን ጽሑፍን ሕማም መንሽሮ ዘተኮረ ክኸውን እዩ። ብደረጃ ዓለም ከም ዝፍለጥ ካብቲ ዕለታዊ ዜና ምዃን ሓሊፉ ብዝተፈላለየ ኣገባብ ስነ ጥበብ ሓበሬታን ፍልጠትን ይመሓላለፍ ኣሎ። ቀጻሊ ክዝርጋሕ ድማ ንዕዘብ። እዚ ብሰነዳዊ ፊልም ይኹን ፊቸር ፊልም ካብኡ ሓሊፉ ኣብ መጽሔትን ጋዜጣታትን ብፍላይ ድማ ኣብዚ መርበብ ሓበሬታ ብተኸታታልን ብጽዑቕን ሓበሬታ ዝዝርግሓሉ ዘሎ ኣርእስቲ ንኹሉ ሰብ ኣካል ሕብረተሰብ ዝጸሉ እዩ። ካብኡ ሓሊፉ ድማ እቲ ካብ ግዜ ናብ ግዜ ዝመሓላለፍ ሓበሬታ ወዲ ሰብ ባዕሉ ንገዛእ ርእሱ ዝምህረሉ ኣገባብ ተጠቃሚ ናይቲ ሓበሬታ ኮይኑ ድማ ብዝግባእ መገዲ ምእንቲ ክኽተሎ ዝሕግዝ መወከሲታት እውን ይቐርብ እዩ። ሓንቲ ካብተን ንኸምዚ ዓይነት ኣተኲረን ዝተጻሕፋ መጽሓፍቲ ማእከል ናይ ዕላልና ክትከውን እያ። እዛ መጽሓፍ እዚኣ መሰረታዊ ኣፍልጦ ሕማም መንሽሮ እዩ ኣርእስታ። ደራሲ ናይዛ መጽሓፍ እዚኣ ኣቐድም ኣቢሉ ብዝተፈላለየ ጽሑፋትን ሓበሬታን ምኽርን ዝተፈልጠ እዩ። ብወለንታ ምኽርን ማዕዳን ናብ ሃገራዊ ማሕበር መንእሰያትን ተምሃሮን ኤርትራ ንነዊሕ ዓመታት ዝሰርሐ፣ ኣብ ርእሲኡ ድማ ዝተፈላለየ ዓንቀጻትን ጽሑፋትን ዘሰናደ እዩ። ብዘይካዚ ኣብ ፍቕርን ሓዳርን ብኸመይ ንዕወት ትብል መጽሓፍ፣ ውጽኢታዊ ሜላ ኣጸናንዓ ካብ መባእታ ክሳብ ኮሌጅ ዝብል መጽሓፍቲ ዘሰናደ እዩ። ጋሻና ሙልጌታ ርእሶም እዩ። ሙልጌታ ርእሶም በዓል ሞያ ስነ መድሃኒት እዩ። ኣብ ዝሓለፈ ዓመታት ድማ ኣዝዩ ጸላዊ ዝኾነ ሃገራዊ ኣበርክቶ ከቕርብ ዝጸንሐን ዘሎን እዩ። ናይ ሎሚ ትኹረትና ግን ኣብ መሰረታዊ ኣፍልጦ ሕማም መንሽሮ እያ ክትከውን ምክታልኩም ንዕድም። ኣዝየ የመስግነካ ሙልጌታ። ከምዚ ክጠቕሶ ዝጸናሕኩ፣ መብዛሕትኡ ሰብ በዚ ኣቐድም ኣቢለ ክጠቕሶ ዝጸናሕኩ እዩ ዝፈልጠካ። ናይ ሎሚ ኣብ ዝሓለፈ ዓመታት ብኣሕተምቲ ሕድሪ ዝተዳለወት እውን እዛ መጽሓፍ እዚኣ ኣቕሪብካ ኣለኻ። ከም ጉዳይ ማለት እዩ፣ ስለምንታይ ነዛ መጽሓፍ እዚኣ ኣሰናዲእካያን ዝብል ሕቶ ከም መበገሲ ክንጥቀመሉ። ሕራይ፣ የቐንየለይ ጃሬ። እዚኣ መጽሓፍ መሰረታዊ ኣፍልጦ ሕማም መንሽሮ ንምድላው መጀመርታ ካብ ልበይ ዝነቐለ እውን ኣይነበረን። ብመሰረቱ ከም ዓቢ ኢሹ ይለዓል ነይሩ ኣብቲ ሚኒስትሪ። እዝክሮ ቅድሚ ነዊሕ ዓመታት ማለት እዩ ምዃኑ እዩ፣ ዋላ 10 ገለ ዓመታት ገይሩ ክኸውን እዩ። ኣስቴር ትበሃል ኣብ WHO ትሰርሕ፣ ብናይ ስራሕ ኩነታት ንራኸብ ነርና። ሕጂ ብዙሕ ግዜ ተልዕሎ ዝነበረት እንታይ እዩ፣ ንመወከሲ ዝኸውን ብዛዕባ ሕማም መንሽሮ ዝተጻሕፈ ኣብዚ ሚኒስትሪ እንታይ ኣሎ ወይ ኣብዚ ሃገርሲ እንታይ ክረክብ ይኽእል ትብለኒ እሞ፣ ንሕና እውን ናብቲ ክርከበሉ ይኽእል እዩ ዝበሃል ቦታታት ከድና፣ ወላ እውን ከም ሓንቲ ፊለ ወረቐት እውን ክንረክብ ኣይከኣልናን ማለት እዩ። እዚ ማለት እንታይ ማለት እዩ? ብቋንቋና ዝተጻሕፈ ህዝብና ክርድኦ ብዝኽእል ኣገባብ ዝተዳለወ ማለትና እዩ። ሕጂ ከምዚ ከም ሓሳብ ትሪገር ገይራቶ ነይራ፣ ከምዚ ኣበጋጊሳቶስ ነይራ። በዚ ሲ ክዳሎ ይግባእ እዩ። ሕጂ ክዳሎ እንተኾይኑ ከዓስ እቲ ቀንዲ ተራ ክንወስድ ዝግባኣናስ ሚኒስትሪ ጥዕና ኮይኑ ይስምዓካ ወይ ከዓ ኣባላት ሚኒስትሪ ጥዕና ክኾኑ ጽቡቕ እዩ ዝብል ሓሳብ ነይርዋ። ከም ሓሳብ ከም ሽግር ጥራይ ኣዕሊልናሉ ሓሊፍና፣ ነዊሕ እዋን ከዓ ኮይኑ ብድሕሪኡ ማለት እዩ። ሕጂ ሃንደበት ካብ ኣሕተምቲ ሕድሪ ናይ ቴሌፎን ጻውዒት ነይሩኒ። እሱ ከዓ ብዘምህረት ዮሃንስ እዩ ማለት እዩ። ኣቶ ዘምህረት ዮሃንስ፣ ከምዚ ሓሲብና፣ እዚ ሓሳብ ከበግስዎ ከለዉ ምስ ኣብቲ ሽዑ እዋን ነብሱ ይመሓር ሚኒስተር ሳልሕ መኪ፣ ሚኒስተር ሚኒስትሪ ጥዕና ዝነበረ ማለት እዩ። ምስኡ ኮይኖም ነዚ ሓሳብ ኣበጊሶሞ። ቀንዲ ከዓ ሚኒስተር ሳልሕ መኪ ደራኺ ናይቲ ሓሳብ እዩ ነይሩ ማለት እዩ። ሕጂ ከምዚኣ ከነዳሉ ጽቡቕ እዩ፣ ግን ከነዳሉ ከለና ሲ ካባኹም እዩ ከዳልዎ ዘለዎ። ሓደ ናይ ጥዕና ክኢላ ክኸውን ኣለዎ። ግን ከዓ ኣብ ስነ ጥበብ ከዓ ገለ ተዋስኦ ክህልዎ ኣለዎ፣ ማለት ባክግራውንድ ዘለዎ ወይ ድሕረ ባይታ ዘለዎ ክኸውን ኣለዎ ስለ ዝተባህለ ብኸምኡ እቲ ምርጫ ኣበይ ዓሊቡ ማለት እዩ። ሕጂ ነዚኣ ከተዳልዋ ትኽእል ዲኻ ተባሂለ ምስ ተሓተትኩ፣ ሆነስትሊ ስፒኪንግ፣ ማሲ እቲ ሽዑ ዝነበረኒ ሓሳብሲ ክብድ ኢሉ ኮይኑ ተሰሚዕኒ። ምኽንያቱ ነቲ ሳይነስ ብዙሓት ካብቲ ካባይ ንላዕሊ ገይሮም ክገልጽዎ ዝኽእሉ ኣለዉ። ንምድላውን ክሳብ ክንደይ ከቢድ ክኸውን እዩ። ምኽንያቱ ንህዝቢ ብዝጠቅም፣ ህዝቢ ብዝርድኦ፣ ቅልል ብዝበለ ቋንቋ ጌርካ ነቲ ከቢድ ሳይነስ ከተዳሉ ምኽኣል ቀሊል ስለ ዘይከውን ብዙሕ ጻዕሪ ክሓተኒ ከም ዝኾነ ይርዳእኒ ነይሩ ማለት እዩ። ብዝኾነ ሕጂ እቲ ድርኺት ካብ ኣሕተምቲ ሕድሪ እዩ። ኣነ ከኣ ንምድላዋ ተበጊሰ ማለት እዩ። ጽቡቕ። ነዚ መጽሓፍ እዚ ንምስንዳእ ማለት ከም ዝጠቐስካዮ እቲ ሓሳብ ምስ ተበገሰ፣ እንታይ እንታይ መስርሕ ሓሊፍካ? እዋ፣ መጀመርያ፣ ከምዚ ንህዝቢ ክጠቅም ይኽእል እዩ ትብሎን ንዓኻ ከም ሞያዊ ዝጠቕመካን ሓበሬታ በበይኑ እዩ። ሕጂ ኣነ ክገብሮ ዝተበገስኩ እንታይ እዩ? መጀመርታስ ብዛዕባ እዚ መጽናዕቲ ክገብር ኣለኒ። እተን ቀንዲ ክገብረን ዘለኒ ሕጂ ዓቢ መጽናዕቲ ኣይኮነን፣ ግን ብውሕዱ ብውሕዱ፣ ህዝብስ፣ ይቕሬታ፣ ኣበየናይ ሸነኽ እዩ እቲ መጀመርታ እቶም ብዝያዳ ህዝቢ ክፈልጠን ዘለዎ፣ ብብዝሒ ከኣ ከም ጸገም ዝረኣያ ኣብቲ ሕብረተሰብ፣ ቀንዲ ኣቃላዕቲ ነገራት ናብዚ ሕማም እንታይ እዮም? ስለዚ፣ ንሕማም መንሽሮ ክንቆጻጸሮ ዋላ እኳ እንተዘይከኣልና፣ ናብ ዝተሓተ ደረጃ ንኸነውርዶን፣ እቶም ናብኡ ዘቃልዑ ባእታታት ከነጉድሎምን ህዝቢ እንታይ እዩ ክገብር ዘለዎ? ኣብ ህዝቢ ዘተኮረት ስለ ዝኾነት ሓደ። ካልኣይ ከኣኒ፣ ምናልባት እውን ምስቲ ሕማም እንድሕር ደኣ ፊት ንፊት ተጋጢምካሲ፣ እቲ እንታይ ዓይነት ስነ ኣእምራዊ ምድላዋት ክትገብር ኣለካ ዝብል ነገራት ክህሉ ስለ ዘለዎ፣ ሕጂ፣ ሓሳባት እቲ ፕሎት ክገብር ቁሩብ ግዜ ወሲደ ማለት እዩ። እወ፣ እቲ ትልሚ። ሕጂ ኣብ ከምዚ ኩነታት ኣቶ ዘምህረት ዮሃንስ እውን ኣዝዩ ብዙሕ መጻሕፍቲ ብዛዕባ መንሽሮ ዝተጻሕፈ፣ እሞ ኸኣ ኣዝዩ ክረዲብል ዝኾነ መጻሕፍቲ ካብ ናይ ዓለማዊ ማሕበራት ናይ ምክልኻል ሕማም መንሽሮ ወይ ምቅላስ ናይ ሕማም መንሽሮ ዝተዳለወ መጻሕፍቲ እውን ኣዝዩ ብርክት ዝበለ መጻሕፍቲ ህበኒ ማለት እዩ። ሕጂ ንሱ ኣብ ርእሲ እቲ ኣብ ዝተፈላለየ ዌብሳይታት እናተገናጸልኩን መጻሕፍትን ዝውከሶ ዝነበርኩ፣ ብኸምኡ ጌርናስ እቲ ሓሳብ ዝመጸ ሕጂ እንታይ እዩ? እዋእ፣ እሞ ብመሰረቱ መጀመርያ ብዛዕባ እቲ ሕማም እንታይ ምዃኑ ሰብ ክፈልጥ ኣለዎ። ብኸመይ ከም እዚኣቶም ቀንዲ ኣቃላዕቲ ባእታታት እንታይ ምዃኖም፣ እቲ ዘሎ ማሪታዊ እምነትን ከመይ ትብድሆን ወይ እንታይ ይመስል እቲ ሓቅታቱን፣ ብዓብዩ ኸኣ ሽዑ ጽብቕቲ ሓሳብ ድሒራ ዝመጸትና እንታይ እያ? ከም ሓሳብሲ ምስቲ ሕማም ዝነብሩ ሰባት፣ ነቲ ሕማም ከመይ ይገጥሞ? ክሳብ ክንደይ ስነ ኣእምራዊ ሃስያ ኣለዎ ወይ ክሳብ ክንደይ ስነ ኣእምራዊ ሓይሊ ኣለዎም ነቲ ሕማም እቲ ንምምካት ወይ እንታይ ይመስል እቲ ናቶም ኣረዳድኣ? ነዚ ክፈልጥ ስለ ዘለኒ፣ ምኽንያቱ ነተን ካልኦት እውን መረዳእታ ክኸውን ምእንቲ ማለት እዩ። ሕጂ ናይ ከምዚ እውን ብዙሓት ሰባት ዘእትኹላ ነይሩ ማለት እዩ። ሕጂ ብኸምዚ እያ ተዳልያ። ተስፋ እገብር ከኣ ማለት ገለ ሓገዝ ክትገብር ማለት እዩ። ጽቡቕ። ኣብ እቲ ስነ ስርዓት መመረቕታ ዝነበረሉ ሓደ ካብቶም ገምጋማት ዘቕረቡ ዶክተር ገብረሂወት እዩ ነይሩ። ንሱ እውን ሓደ ዘስመረሉ ነጥቢ፣ እዚ ኣቐድም ኣቢልካ ክትጠቕሶ ዝጸናሕካ፣ ምስቲ ሕማም ተጋጢሞም ዝነብሩ ሰባትን ቃለ ምስክርነቶምን ከመይ ኢሎም ነቲ ተጻውሮ የሕድሩ፣ ከመይ ገይሮም ይቕበልዎ ዝብል እዩ ነይሩ። ኣብዛ መጽሓፍ ብኸመይን ኣወዳድባ፣ ብኸመይ ኣሰራርዓ በሎ እቲ ዛንታን ኣስፊርካዮ? መጀመርያ ከምዚ እዚ ሓሳብ እዚ ምስ መጸኒ፣ ኮፍ ኢልና ምስ ኣቶ ዘምህረት ዮሃንስ እውን ተዘራሪብናሉ ማለት እዩ። ሓደ ነዞም ሰባት ብኸመይ ንረኽቦም፣ ኣበይ ንረኽቦም፣ ክንደይ ሰባት ክንረክብ ንኽእል፣ እቶም ንረኽቦም ሰባት ከ ክሳብ ክንደይ ጽቡቕ ኣብነት ዘለዎም ወይ ከኣ ኣብነታውያን ክኾኑ ዝኽእሉ እዮም ዝብል እዩ ነይሩ ማለት እዩ። ኣነ ብቐረባ ዝፈልጦም ሓያሎ ሰባት ነይሮምኒ። ብመንገዲ ካልኦት ሰባት ኣዕሩኽትና እውን ገለ ሰባት ረኺብና ማለት እዩ። ሕጂ፣ ንኹሎም በብወገኖም ቃለ መጠይቕ ክንገብረሎም ወሲንና። ሕጂ እቲ ቃለ መጠይቕ ጌርና በብሓደ፣ እሞ ኸኣ ኣብ ሓደ ዓይነት ሕማም መንሽሮ ዘይኮነስ፣ ገለ መንሽሮ ደም፣ ገለ መንሽሮ ገፊሕ መዓንጣ፣ ገለ ኸኣ መንሽሮ ዓጽሚ፣ ገለ ገለ ዘለዎም እዮም። ሕጂ ኣብ ዝተፈላለየ፣ እሞ ኸኣ ዝተፈላለየ ባክግራውንድ ዘለዎም ሰባት ወይ ድሕረ ባይታ ዘለዎም ሰባት፣ እሞ ድማ፣ ዝተፈላለየ ሽግራት ቅድሚ ነቲ ሕማም ምፍላጦም ዝተፈላለየ ጸገማት ዘጋጠሞም እዮም ነይሮም ማለት እዩ። ሕጂ ኣብ ኩሎም ግን ሓንቲ ጽብቕቲ ነገር ነይራ። እታ ጽብቕቲ ነገር እንታይ እያ? ነቲ ሕማም ንምብዳህ ዝወሰድዎ ስጉምቲ ኣዝዩ እወታዊ እዩ ነይሩ። ምናልባት ኣገዳሲ ክኸውን ይኽእል እዩ። ገለ ካብቲ ናይቶም ሰባት እውን ክንገልጽ ንኽእል ኢና። ሕጂ መጀመርታ ብምስክርነት ናቶም ዝህብሉ፣ ቅድሚ እቲ ሕማም ምፍላጡ ክሳብ ክንደይ ጻዕርታት ተሓሊፉ፣ እቲ ሕማም ምስ ተፈልጠ ዝተወስደ ስጉምታት፣ ማለት ሕክምና ኣገልግሎት ንምርካብን ነቲ ሕማም ንምፍዋስን ዝተገብረ ጻዕርታት፣ ሕጂ ኣብ ከመይ ደረጃ ኣለዉ፣ ነቲ ሕማም ብሓፈሻ ኣለካ ምስ ተባሃሉ ዝተሰምዖም ስምዒታትን ዝወሰድዎ ስጉምታትን እዩ ነይሩ ማለት እዩ። ሕጂ ከም ኣብነት ክኾነና ናይ ሓደ ሰብ ክገልጸልካ እየ፣ ኣብቲ ከም ኣብነት ቀሪቡ ዘሎ ማለት እዩ። ኣብቲ መጽሓፍ ዘሎ ትኽክለኛ ስም ኣይኮነን። ናይ ብርዒ ስም ተዋሂብዎም እዩ ማለት እዩ። እወ፣ ሽም ጥራሕ እዩ። ሕጂ እንታይ እዩ፣ መንሽሮ ኣለካ ምስ ተባሃልካሲ እንታይ ተሰሚዑካ ምስ በልኮ፣ ብልክዕ ገለ ከቢድ ጸገም ከም ዝነበረኒ ይርድኣኒ ነይሩ እዩ። መንሽሮ ኣለካ ምስ ተባሃልኩ ግን ብልክዕ ቀሊል ነገር ኣይነበረን። ምኽንያቱ ሲ ከምዚ ብደውካ ዝሞትካ ኮይኑ ክስምዓካ ስለ ዝኽእል። ደሓር ግን ዋ ፈጺመ ክቕበሎ ኣለኒ። ምኽንያቱ ኣብተን ውሕዳት መዓልታት ብዙሕ ተሓሚሰ እየ እዩ ዝብል። መዋፅኦ ከም ዘይብለይ ስለ ዝተረድኣኒ ነብሰይ ክድንግፀላ እውን ስለ ዘይመረፅኩ፣ መህደሚ ከም ዘለኒ፣ ዋላ እውን መህደሚ እውን ስለ ዘይብለይ ክሃድም እንተፈተንኩ፣ ስለዚ በቃ ብዝኾነ መንገዲ ክገጥሞ ኣለኒ፣ ክቕበሎ ኣለኒ። ነዚ ማለት ኩሉ ግዜ ካብ ቁፅርካ ወፃኢ ዝኾነ ነገር ክትቅበሎ እንድሕር ዘይክኢልካ፣ ዕድሜኻ ወይ እቲ ዕምርኻ ምሕፃር እዩ ማለት እዩ። ስለዚ እንታይ ኢሉ፣ ሰብ እየ፣ ሓሚመ። ሰብ ምዃን ማለት ምሕማም ማለት እዩ፣ ምጥዓይ ማለት እዩ፣ ምማት ማለት እዩ። ስለዚ ኣነሲ ሰብ ስለ ዝኾንኩ እዩ እዚ ኩሉ ሽግራት ኣጋጢመኒ። ስለዚ ክሰዓር እኽእል እየ፣ ኢደይ ክህብ ግን የብለይን። ሕጂ እቲ ጽቡቕ ነገር ኣብዚ እንታይ ይመስለካ? ኢድካ ምሃብ ንዕዉታት ኣማራጺ ኣይኮነን። ኣብ ህይወት ብሓፈሻ ኣነ ብዙሕ ብዛዕባ ገለ ካብቲ ዓንቀጻት ጽሕፎ ዝነበርኩ ብዛዕባ ንህይወት ከመይ ትገጥማ እዩ። ኣብዚ ከም ሰብ ምስ ህይወት ምቅላስ ክፍተወኒ መዓት እዩ። ሕጂ ኣብ ገለ እዋን ግን ኣዝዩ በዳሂ ዝኾነ ሽግራት ከዓ ከጋጥመካ ክእል እዩ። እንታይ እዩ ግን ኣነ ናይቲ ሰብ እንታይ መሲጡኒ፣ እቲ ሰብ ድሮ ወኒንዎ ዝነበረ ስነ ኣእምራዊ ዓቕሚ፣ ንኩሉ ነገር ነቲ ሕማሙ ፀይሩ ብመረዳእታ ነቲ ሕማም ብኸመይ ይከላኸሎ፣ I mean፣ እንታይ ዓይነት ስጉምታት ክወስድ ኣለዎ፣ እንታይ ክገብር ኣለዎ፣ ትሪትመንቱ እቲ ፈወስኡ ብኸመይ ይከታተል፣ ብዓብዩ እውን ስነ ኣእምራዊ ብኸመይ ይስዕሮ ንዝብል ነገራት ኣብኡ ጥራይ እዩ ኣተኪሩ ስለ ዝሰርሕ ዝነበረ፣ ካብቶም ገጽ ንገጽ ተዓዊቶም፣ I mean፣ ተጋጢሞም ዝተዓወቱ ሰባት እዩ ማለት እዩ። ስለዚ ኣነ ኣብዚ እንታይ ይብል፣ ብዙሕ ግዜ ቀሊል ነገር ኣይኮነን። ምኽንያቱ ምስ ኩሉ ብዙሕ ሕልምታት ነይሩካ፣ ቆልዑ ኣለዉኻ፣ ገለ ክትሪኦ ከለኻ ከምዚ ኣለካ ክትበሃል ከለኻ ከቢድ ነገር እዩ። ብፍላይ ከዓ ደንጒኻ እንድሕር ዳ ናብ ሕክምና መጺኻ እሞ፣ ብዙሕ ተስፋታት እንድሕር ዘይብሉ ኮይኑ። ግን ብመሰረቱ ክንሪኦ ከለና ከዓ ወዲ ሰብሲ ናብዚ ዓለም ምስ መጸ ንሽግር ተቓሊዑ ማለት እዩ። ካልእ ነገር የለን። ስለዚ በዚ ይኹን በቲ እንታይ የጋጥመካ ኣብዚ ዓለም ኣይትፈልጥን ኢኻ። ገለ ሰባት እንታይ ይብሉ እዮም? ህይወት ልክዕ ከምዛ እንታይ እያ? መቐረታስ ኣብ ምንዋሓ ዘይኮነስ ኣብ ምጽባቓ እዩ ይብሉ እዮም። ሕጂ እዚ ነገር እዚ ዝህበና ነገር ነቶም ነቲ ሕማም ተጠቃዕቲ ዘይኮና ወይ ድሮ ነቲ ሕማም ዘይተቓላዕና ሰባት ዝህበና ኣብነት እንታይ እዩ? ንጽባሕ ዝኣተናዮ መድሕን፣ ንጽባሕ ንኽንነብር ዝኣተናዮ መድሕን ስለ ዘየለ፣ ኩሉ ግዜ ኣፍረይቲ ክንከውን፣ ኩሉ ግዜ እቲ ዝግባእ ነገር ክንገብር፣ ኣብ ጽቡቕ ነገር ክንርከብ፣ ንጽባሕ ንብሎ ነገራት ክህልወና ከም ዘይብሉ ሓደ ዓቢ መረዳእታ እዩ ማለት እዩ። ኦልረዲ ምስቲ ሕማም ፊት ንፊት እንተ ደኣ ተጋጢምካ ኸኣ፣ ኢድካ ከይሃብካ፣ ዝከኣለካ ክትገብር ከም ዘለካ፣ ብዓብዩ ሲ እቲ ሕማም ብገምጋም ሲ መኣስ እዩ ዝመጽእ እንድሕር ደኣ ኢልካኒ ሲ፣ ብማእኸላይ ገምጋም ኣብ 67 ዓመት እዩ ኣቢሉ እዩ ነቲ ሕማም። ምኽንያቱ ኣብ እቲ ዕድመ ውስድ ምስ ኣበልካ እዩ እቲ ሕማም ዝረኣይ፣ ልዕሊ 50 ዓመት ገለ ማለት እዩ። ብማእኸላይ ገምጋም ኣብ 67 ዓመት እዩ። ሕጂ ካብ 67 ዓመት እቲ ሰርቫይቫል ሬት ከዓ፣ ወይ እቲ ናይ ምንባር ድሕሪ እቲ ሕማም ኣለካ ምስ ተባሃልካ እሞ ድማ ከቢድ ከዓ ዋላ ይኹን ደኣ እምበር፣ እንድሕሪ ኣብ ፍወሳታት ኣቲኻ እሞ ድማ ብግቡእ ኣብ ዘመናዊ ሕክምና እንድሕር ደኣ ትመላለስ ኣለኻ፣ እቲ ናይ ምንባር ተኽእሎኻ፣ ኣብ ናይ 5 ዓመት ናይ ምንባር ተኽእሎኻ ብድሕሪኡ፣ ኣብ ገለ ክሳብ 99 ሚእታዊት ይበጽሕ፣ ኣብ ገለ ከዓ ክሳብ 60 ገለን ዋላ እውን ክሳብ 15 20 ሚእታዊት ዝበጽሕ ኣሎ። ኣብ መብዛሕትኡ ግን እቲ ሚእታዊት ላዕሊ እዩ። ስለዚ ኣብ 67 ንዘሎ ሰብ ን5 ዓመት ብድሕሪኡ ሳክሰስፉሊ ወላ ብዘይ ዝኾነ ጸገም ንምንባር እንድሕር ደኣ፣ ብውሕዱ 5 ዓመት ናይ ምንባር ዕድላት እንተ ደኣ ኣለዎ፣ እዚ 5 ዓመት ብዙሕ ነገር ክገብረሉ ይኽእል እዩ። ስለዚ ልዕሊኡ እውን ክጸንሕ እዩ ማለት እዩ። እዚአን ሲ እተን ናይ 5 ዓመት ናይ ምንባር ኢና ሪላቲቪቲ ንርኢ ዘለና ማለት እዩ። ሕጂ ከምዚ ስለ ዝኾነ ሲ ኩሉ ግዜ ኢድና ምሃብ፣ ኢድካ ምሃብ ከም ኣማራጺ ክንወስዶ ከም ዘይብልና ጽቡቕ ኣብነት እዩ ኢለ እየ ዝሓስብ ማለት እዩ እቲ ምዕራፍ። ሕጂ ጽባቐስ ፈጢራ እያ ኣብቲ ምዕራፍ ኢለ ይሓስብ፣ ኣብታ መጽሓፍ ብሓፈሻ። ወምስክርነት ስለ ዝኾነ። ከምቲ ዝጠቐስኮ እውን እሱ ዝያዳ ሓይሊ፣ ምኽንያቱ ግብራዊ ተመክሮ እዩ ንሰብ እቲ ዝዓበየ መምህሩ። ኣብ ኣገባብ ኣጠቓቕማ ናይዚ መድሃኒት ብሓፈሻ፣ ኣብ መንሽሮ ከዓ ብፍላይ ምስዚ ተኣሳሲርካ እንታይ ተወሳኺ ሓበሬታ ትበና? ልክዕ እዩ። እንታይ እዩ እቲ መድሃኒት ቀሊል ነገር ኣይኮነን። ምኽንያቱ እቲ ዝዓበየ ጸገም ኣብ ሕማም መንሽሮ ወይ ኣብ ፍወሳ ሕማም መንሽሮ ብፍሉይ ነቶም ናይ መንሽሮ ሰል ዋህዮታት ፈሊኻ ንምቕታል ወይ ንምእላይ ዝግበር ስራሓት ከቢድ ይገብሮ ማለት እዩ። ስለዚ ንዕኦም ንኽትቀትል ኢልካ ትገብሮ መስርሓት ብዓብዩ ነቶም ካልኦት ዋህዮታት እውን ክትሃሲ ትኽእል ኢኻ ማለት እዩ። ስለዚ ብዙሕ ጎናዊ ሳዕቤን ከጋጥመካ ይኽእል እዩ። እዚ ከዓ ዋጋ እቲ ክትረኽቦ ትኽእል ጽቡቕ ረብሓ ናይቲ መድሃኒት ምዃኑ ስለ ዝተገንዘበ፣ ካብ ጥቕሙ ከዓ፣ ኣይ ሚን፣ ካብ ጉድኣቱ ኣዝዩ እቲ ጥቕሙ ስለ ዝበልጽ እዩ ኣብ ዕዳጋ ውዒሉ እቲ መድሃኒት ማለት እዩ። ሕጂ ሰባት መጀመርያ ኣብዚ ክገብርዎ ዘለዎም እንታይ እዩ? ሓንሳብ እንድሕር ደኣ ኣብ ፍወሳ ኣቲኻ፣ ነቲ ፍወሳ ኩሉ ግዜ ኮሚትመንት የድልየካ እዩ። ሰልፍ ኮሚትመንት ወይ እዚ ተወፋይነት የድሊ እዩ። ብቐጻሊ መድሃኒትካ ብዘይ ምቁራጽ ኣብ እዋኑ፣ ተዳኺመ ከይበልካ፣ ከምዚ ኮይነ ከይበልካ፣ ምኽሪ ናይ ሓካይምካን ናይ ብሓፈሻ እቶም ኣብ ምእላይካ ተራ ዘለዎም ሰብ ሞያ ጥዕና እናተኸታተልካ ብቐጻሊ ክትወስዶ ምኽኣል ሓደ ዓቢ ነገር እዩ ማለት እዩ። እዚ ኣብ ብዙሕ ሰብ እንታይ ከጋጥም ይኽእል እዩ? እቲ ፍወሳ ሓንሳእ ክልተ ግዜ ሰለስተ ግዜ ምስ ረኣኻዮ እሞ ቁሩብ ከዳኽመካ ምስ ጀመረ ካብኡ ምእላይ ከጋጥም ይኽእል እዩ። እቲ ዝዓበየ ኸኣ እንታይ እዩ? ብክልተ ነገር ኣብ ሓደ እዋን ክትፍወስ ኣይትኽእልን ኢኻ። ናብ ዘመናዊ ሕክምና እንተ ደኣ መጺኻ ብዘመናዊ ሕክምና ጥራይ ኢኻ ክትፍወስ ዘለካ። ስለዚ ከምዚ እንድሕር ደኣ ኮይኑ፣ እቲ ክትገብሮ ዝግብኣካ ነገራት እንታይ እዩ ማለት እዩ? ፈጺምካ ኩሉ ዓይነት እቲ ባህላዊ ፍወሳታት ኣወጊድካ በቲ ዘመናዊ ሕክምና ጥራይ ተመሪሕካ ክትከይድ ክትክእል ኣለካ ማለት እዩ። ሕጂ እቲ ዝዓበየ ነገር ኣብዚ ዝብሎ ኣነ እንታይ እዩ? በቃ ክሳብ መወዳእታ ከይሰላጀኻ ብቐጻሊ መድሃኒትካ ምውሳድን እተን መድሃኒትካ ምስ ወሰድካ ብቐጻሊ ዝኾነ ዘጋጥመካ ጸገም፣ ስለምንታይ እቲ መድሃኒት ትወስዶ ኣለኻ፣ መኣስ እዩ ለውጢ ከምጻልካ፣ ዝኾነ ሽግር እንድሕር ኣጋጢሙካ ስለምንታይ ከምኡ የጋጥመካ ኣሎ፣ እዚ ኩሉ እንታይ ጸገማት ከጋጥመካ እዩ ካብ መጀመርያ ክትፈልጦ ክትክእል ኣለካ። ስለዚ ከይተሰከፍካ ብጣዕሚ ብዙሕ ሕቶታት ነቲ ዝፍውሰካ፣ ኣብ ምፍዋስካ ወይ ኣብ ምፍዋስካ ተራ ዘለዎም ሰባት፣ ፋርማሲስት ይኹኑ፣ ሓካይም ይኹኑ፣ ካልኦት ነርሳት ብቐጻሊ ክትሓትት ክትክእል ኣለካ ማለት እዩ። መልሲ ከዓ ክትረክብ ክትክእል ኣለካ። እዚ ጥራይ ዘይኮነ ባዕልኻ እውን ካብኡ ክትረኽቦ ዘይትኽእል ነገራት ወይ እውን ብዝያዳ ዝሰፍሐ ኣገባብ እውን ክትደሊ እንድሕር ደኣ ፈቲንካ፣ ዓቕሚ እንድሕር ደኣ ኣለካ፣ ኣብ ኢንተርነት እንዳኣተኻ ድዩ፣ መጻሕፍቲ እንዳንበብካ ድዩ፣ ብዛዕባ እቲ ሕማም ጽቡቕ መረዳእታ ክህልወካን፣ እቲ ፍወሳኻ ብኸመይ ተመሓይሾ፣ ኣመጋግባኻ እንታይ ክኸውን ኣለዎ፣ እንታይ ዓይነት ምንቅስቓስ ክትገብር ኣለካ ኣብ ዝብሉ ነገራት፣ ክትገብሮም ዝግባኣካ ጥንቃቐታት ብሓፈሻ ኣብቲ ፍወሳ ከለኻ፣ እዚ እውን ብሰፊሑ ክትዘራረበሉን ከተንብበሉን ዝግባኣካ ነገር እዩ ማለት እዩ። ስለዚ ኣብዚ ዝያዳ ዕቱባት ክንከውን፣ ኩሉ እቲ ካልእ ባህላውን ዘይተጸንዐን መድሃኒታት ኣብ ምውሳድ ክንጥንቀቕ ከኣ እየ። ሕራይ፣ ጽቡቕ። ኣብቲ ዓይነታት ናይ መንሽሮ ኢልካ ጠቒስካዮም ዘለኻ ብዙሓት እዮም። እቶም ዝውቱራት ዝበሃሉ ከኣ ዝያዳ ተወኪርካ ኣለኻ። ካብኡ ናብኡ ኣብቲ ብደረጃ ቁጽሪ ሓደ እውን ዝጠቐስካዮ ብዙሕ ድስማዕ ኣብዚ ዓድና እውን፣ ብፍላይ ኣብ ክሊ ዕድመ ካብ 45 ክሳብ 57 60 ኣቢሉ ብዙሕ ዝጥቀስ ማለት እዩ፣ ከም ዝጠቐስካዮ ማለት እዩ። ኣብኡ መንሽሮ ጡብ ኣሎ። ኣብቲ መመረቕታ እውን ዶክተር ኣስካሉ ተደይተጋግየ፣ ነዚ መርኩስ ብምግባር ቀጻሊ ክንገብሮም ዝግብኣና ምፍታሽ፣ ኣካላትና ክንድህስስ፣ ኣብ ኣካላትና ዝረአ ነገራት ዕለታዊ ምክትታል ከም ዝግበር እዚ መጽሓፍ እዚ ነቶም ምልክታት እውን ስለ ዘነጽር ከምኡ ይብል እዩ። ስለዚ ምልክታት መንሽሮ ኣየኖት እዮም? ብሓፈሻ ምልክታት መንሽሮ ጡብ ኢና ንብል ዘለና ማለት እዩ። ሕጂ ኦኬ፣ ሕጂ እታ ሕቶ ምልክታት መንሽሮን ንባዕሉ እውን ሲ ክንገብሮ ማለት ሲ ንምድህሳስ መንሽሮ ጡብ ኣብ ዝቐልጠፈ እዋን ንምፍታሹ ወይ ንምፍላጡ ክንገብሮ ዝግባኣና ባእታታት ማለት እዩ። ሕጂ እዚ ኣገዳሲ ዝገብሮ እንታይ እዩ? እዛ ሕቶ ብጣዕሚ ኣገዳሲት እያ። እታ መጽሓፍ እውን ዝያዳ ተተኩረሉ ነገር እንታይ እዩ? ከመይ ጌርካ ሲ እቶም ቀንዲ ኣለለይቲ ወይ ኣጠንቀቕቲ ምልክታታት ናይ ሕማም መንሽሮ ብዝተፈላለየ ዓይነታት መንሽሮ እንዳገለጸት፣ እቶም ኣጠንቀቕቲ ምልክታታት ናይቲ ሕማም ፈሊጥካ ቀልጢፍካ ናብ ሕክምና ክትከይድ እሞ፣ ብድሕሪኡ ከዓኒ ዝግባእ መርመራታት ንክትገብር እያ ሓበሬታ ትበካ ማለት እዩ። እዚ ሕጂ እንታይ እዩ? ቅድሚ ናብታ ክሳይ ምምፀኤ፣ ኣብ ዓለም ድሕር ዳኣ ርኢናዮ፣ ሕማም መንሽሮ ኣብ ምዕራባዊ ዓለምን ኣብዚ ምብራቓዊ ዓለም ወይ እውን ኣብዚ ናይ ዘይማዕበላ ሃገራት እንድሕር ዳኣ ርኢናዮ፣ ኣብተን ዝማዕበላ እውን ቀሊል ነገር ኣይኮነን። ዓቢ ሽግር እዩ። ሓደ ካብ ሽዱሽተ ሰባት ኣብዚ ዓለም ሎሚ ብሕማም መንሽሮ እዮም ዝሞቱ። ካብቶም ዝሞቱ ሰባት ሓደ ካብ ሽዱሽተ ብሕማም መንሽሮ ዝመውት ዘሎ እዩ ማለት እዩ። ሕጂ እቲ ሞት ግን ኣበይ እዩ እንተኢልና፣ እቲ ዝዓበየ ሞት ኣበይ እዩ እንተኢልና፣ ኣብ ኣፍሪቃን መሰልታን ኤን ማለት እዩ። ምኽንያቱ እንታይ እዩ? እቲ ህዝቢ መብዛሕትኡ እዋን፣ እቲ ማሪታዊ እምነት ካልእ ገለ ስለ ዘሎ እውን ናብ ባህላውያን ሓካይም ይኸይድ፣ ቀልጢፉ ናብ ሕክምና ኣይመጽእን። ምስ ተዳኸመ፣ ኩሉ ኣማራጺታት ምስ ፈተሸ እዩ ናብ ሕክምና ዝመጽእ። ከምዚ ስለ ዝኸውን፣ እንታይ ጸገም ይህልወካ ማለት እዩ? እቲ ዘመናዊ ሕክምና ክሕግዘሉ ኣብ ዘይክእል ደረጃ ምስ በጽሐ ይመጾ እሞ ነቲ ሰብ፣ እቲ ሰብ መጾ እሞ ኣጸጋሚ ይኸውን። ስለዚ እቲያ ተምጽኣ ዘለኻ ሓበሬታ እንታይ እያ ትኸውን ዘላ ማለት እዩ? ደቂ ኣንስትዮናስ ብኸመይ እቶም ኣሻቐልቲ ወይ እውን ቁሩብ ኣትሊስት ኣለርት ክገብሩና ዝኽእሉ ምልክታት ፈሊጠንሲ ቀልጢፈን ክመጻ ክእላ። ሕጂ ቀዳማይ፣ ሓደ ካብቲ ክንፈልጦ ዝግባኣና እንታይ፣ ብቐጻሊ ሰሓ፣ ሕበጥ፣ ዝኸይድ ዝጠፍእ፣ ወይ እውን ኣብዚ ኣብቲ ጫፍ ጡብ እንድሕር ደኣ ፈሳሲ ነገር ኣሎ። እዚ ሕጂ ሓደ ካብቲ ወይ ቁስሊ ዝመስል ነገራት ኣሎ፣ እሞ ድማ ክሓዊ ነዊሕ ግዜ ዝወስድ ድሕር ደኣ ኮይኑ፣ እዚ ሕጂ እዚኦም ስለ ዘለካ ጸገም ኣለካ ከምኡ ማለት ኣይኮነን። እንታይ ግን እኩብ ድምር ናይዞም ጸገማት እዚኦም ምናልባትሲ ናብ ገለ ክመርሓካ ስለ ዝኽእል፣ እንታይ ከምዚኦም ዓይነት ጸገማት እንተ ደኣ ኣለውካስ መርመራ ንክትገብር ጽቡቕ እዩ። መርመራ ምስ ገበርካ ክህልወካ ክእል፣ ከይህልወካ ክእል። ጥረ ዘለወን ደቂ ኣንስትዮ እሱ ክኸውን ይኽእል እዩ ብምባል ሕክምና ከይበጽሓ ናብ ካልእ ዝኸዳ ነገራት ኣለዋ። ምኽንያቱ ካራ ኣይትፈቱን እያ ገለ ዝብል እምነታት እውን ስለ ዘሎ ማለት እዩ። ሕጂ እዚ እንታይ እዩ ዝገብሮ? ብዙሕ ግዜ ዳርጋ 90 ሚእታዊት ካብቶም ኣብ ነብሰብነትና ዝፍጠሩ ጥረታት ካንሰር ወይ መንሽሮ ኣይኮኑን። ሕጂ እቲ ሰብ ግን ብኸምኡ ስለ ዘይትኸይድ ጥረ፣ ትመላለስ ጥረ ገለ እንተ ደኣ ኣላቶ ምስ ከምኡ ዘተሓሕዞ እዋናት ብዙሕ እዩ። ሕጂ እዚ ካብ ናብ ባህላዊ ሕክምና ይኹን ካልእ ዘይተጸንዐ ሕክምና ምኻድ ናብ ዘመናዊ ሕክምና መጺኻ መርመራታት ምግባር እያ። ስለዚ ኣብዚኣ ደቂ ኣንስትዮ እንታይ ክገብራ ኣለወን? ብፍላይ ልዕሊ 40 ዝዕድሚአን ደቂ ኣንስትዮ፣ ሓደ ባዕለን ክገብርኦ ዝግባእ ነገራት ማለት እዩ። ሰልፍ ቴስት ኣሎ። ሕጂ እንታይ እዩ ንሱ? እወ፣ ገዛእ ባዕላዊ ምርመራ፣ ዳህሳስ ትገብሮ ማለት እዩ። እታ ጓል ኣንስተይቲ፣ ጥንቅልዒት ኣብ ዓራት ደቂሳ፣ እዚ መኣስ እዩ መጀመርታ ዝብሎ ዘለኹ መኣስ እዩ ክኸውን ዘለዎ? ኣብ ግዜ ፐሬድ ኣብ ዘለዋ ወይ ወርሓዊ ጽግያት ኣብ ዘለዋ እዋን ወይ እውን ወርሓዊ ጽግያት ንኽመጻስ ሸውዓተ መዓልቲ ገለ ኣብ ዝቐረበሉ እዋን ክኸውን የብሉን። ብሓፈሻስ ካብቲ ወርሓዊ ጽግያት ዘሎ ኣብ ዘላትሉ እዋንሲ ርሕቕ ኢላ ክትገብሮ ክኸውን ኣለዎ ማለት እዩ፣ ኣብ ፍርቂ ገለ። ሕጂ እንታይ እያ ትገብር? ብሕቖኣ ደቂሳ ኣብ ዓራት፣ ሓደ ኢዳ ከምዚ ገይራ ሓፍ ብምባል በቲ ሓደ ኢዳ ብየማናይ ኢዳ ንጸጋማይ ኣጥባታ ከምዚኣ ክትድህሰን ማለት እዩ። ክትድህስስ ከላ ሙሉእ ብሙሉእ ከምዚ እንዳገበረት ክትድህስስ ኣለዋ ማለት እዩ። ከምዚ ክትድህስስ ትኽእል እያ። ኣብ መንጎ እውን ዝኾነ ነገር፣ ሕጂ እንታይ እዩ፣ ዝኾነ ሕብጥ ዝበለ ነገር፣ ዝዓንከረ ነገር፣ ወይ እውን ፍልይ ዝበለ ነገር፣ ማስ ዓይነት፣ ወይ እውን ሕፍስ ዝበለ ነገር እንድሕር ደኣ ሕፍሰት ተዳርያ፣ ቀልጢፋ ማሲ ዘሻቕል ነገር ኣይኮነን። ግን ከምዚ እንተ ርኢኻሲ ሕክምና ክትከይድሲ ጽቡቕ እዩ ንምባል እዩ። ከምኡ ኸዓ በዚኣ ጸጋመይቲ ኢዳ ከዓኒ የማነይቲ ኢዳ ሓፍ ብምባል ክትገብሮ ትኽእል እያ። እዚ ኸዓ ብዝበለጸ ኣገባብ እውን እንታይ ክትገብሮ ትኽእል እያ? ሰብነታ እናተሓጽበት፣ ሳምና ኣዕፊራ ከላ እውን ጽቡቕ ገይራ ነቲ ናይ ምድህሳስ ዓቕሚ መታን ዝያዳ ሓይሊ ክህባ፣ ጽቡቕ ገይራ ነተን ኣጥባታ ኩሉ ግዜ ብጸጋማይ ንየማናይ፣ ብየማናይ ከኣ ንጸጋማይ እናገበረት ክትድህስስ ትኽእል እያ። ኣብዚ ዘይንቡር ነገራት፣ ወላ ኣብ ኣጥባታ እቲ ኣብ ኣንፈት ናይቲ ጫፍ ናይቲ ጡብሲ ፍሉይ ነገር እንድሕር ደኣ ሪኣ ዝዘበለ፣ ከምዚ ቅርጺ ዝቐየረ፣ ገለ ፈሳሲ ዘውጽእ፣ ቁስሊ ዘለዎ ገለ ክትርኢ ከላ፣ ክትሻቐል የብላን። ወላ ሓደ ዘሻቕል ነገር ኣይኮነን። ብዙሕ ከምዚ ካብዚ ዘጋጥም ነገራት ካልእ ክኸውን ይኽእል እዩ ጠንቁ። ግን ከምዚ እንድሕር ደኣ ኣለካስ ሕክምና ትኸይድ እሞ ሽዑ ናይ ጡብ ኤክስሬይ ዝበሃል ኣሎ። ብኡ ጌርካ ኸኣ ጸገም ኣለካ ድዩ የብልካን ትፈልጥ። እቲ ጽቡቕ ነገር እንታይ እዩ? ኣብ መንሽሮ ጡብ ካብቶም ብቐሊሉ እንድሕር ደኣ ተረኺቦም ካብቶም ኣሸገርቲ ሕማማት ወይ መንሽሮ ኣይኮኑን፣ ዓይነታት መንሽሮስ ኣይኮነን። እንታይ ማለት እዩ? ብቐሊሉ ንኡሳዊ መጥባሕቲ ብምግባር ድዩ፣ ኬሞቴራፒ ብምግባር ወይ ናይ ቀመማዊ ፍወሳ ብምግባር ምስ ካልእ ከምዚ ጨረርታ እውን ብምሕዋስ ብቐሊሉ ክፍወስ ዝኽእል ነገር እውን ክኸውን ይኽእል እዩ። ስለዚ ሲ ኣብ ብዙሕ ነገር ዘየብጽሓካ፣ ንዓ ጥራይ እለይ ኣቢልካ ገና ከላ እንድሕር ተረኺባ ማለት እዩ፣ ናብ ካልእ ህዋሳት ምስ ተዘርግሐ፣ ደንጒኻ ካልእ ፈተነታት ጌርካ፣ ብዙሕ ተስፋ ምስ ሰኣንካ እንድሕር ዳ መጺኻ ግን እቲ ዘመናዊ ሕክምና ክሕግዘካ ዝኽእል ነገር እውን ውሑድ እዩ። ስለዚ ኣብዚ ደቂ ኣንስትዮና ኣዝየን ንቑሓት ክኾና ኣለወን። ክልተ ነገር ከኣ፣ ሓደ፣ 30፣ 40፣ ልዕሊ 40 እንተ ደኣ በጺሕካ ኣብ 3-5 ዓመት ዘሎ ግዜ ከከይድካ ሕክምና ቸክ ክትገብር እውን ጽቡቕ እዩ። ብፍላይ ከኣ እንተ ደኣ ከምኡ ዓይነት ታሪኽ ዘለዎም ቤተሰብ እንተ ደኣ ኣለውኻ፣ ናይ ደም ቤተሰብ እንተ ደኣ ኣለውኻ፣ ብቐጻሊ ከምዚ ዓይነት መርመራታት ክትገብር ኣገዳሲ እዩ ማለት እዩ። ጽቡቕ። ምናልባት ሕጂ ኣብኣ ስለ ዘተኮርና እምበር፣ ሙሉጌታ፣ ከምዚ ኣቐዲመ ዝጠቐስኩዎ፣ ኣብ ፍቕርን ሓዳርን ብኸመይ ንዕወት፣ ውጽኢታዊ ሜላ ኣጸናንዓ ዝብላ መጻሕፍቲ ነይረናኻ። ኣብዚ እዋን እዚ ግን ኣብ መጻሕፍቲ ዳርጋ የለኻን፣ እቲ ንጥፈታትካ ኣብ ዓለም ለኻዊ ናይ ሳይንሳዊ ጽሑፋት ኢኻ ትደፍእ ዘለኻ። ስለዚ ካባኻ ኸ እንታይ ኢና ክንጽበ? ሓደ። ካልኣይቲ፣ እዛ መጽሓፍ እዚኣ ኣነ ብውልቀይ ማለት እዩ ኣዝያ ኣገዳሲት እያ። ዝኾነ ሰብ ኣብ ገዝኡ ሒዙ ብዝቐለለ መገዲ ክርድኣ ይኽእል እዩ እሞ፣ ብኻልኦት ቋንቋታት ሃገርና ንምትርጓማ ዝተወስደ ተበግሶ ከ እንታይ ኣሎ? እዋ፣ ጽቡቕ ሕቶ እዩ። ናብታ ቀዳመይቲ ክምለስ፣ ብዙሓት ሰባት ዘዕልልዋ እያ። ብፍላይ ከኣ ኣብ ስነ ጽሑፍ ኣበርቲዐ ኣብ ዝሰርሓሉ ዝነበርኩ እዋን፣ ዳርጋ ከባቢ ን7 ዓመታት ብዘይ ምቁራጽ ኣብ ጋዜጣ ሓዳስ ኤርትራ ጽሕፍ ነይረ፣ ትዝክሮ ኢኻ። ኣብ ሬድዮ፣ ከምኡ ኣብ ዝተፈላለየ ነገራት ንዋሳእ ነይርና ማለት እዩ። ደሓር ብድሕሪኡ ግን ኣብ ሚኒስትሪ ጥዕና ኣብ ማእከላይ ቤት ጽሕፈት ምስ ተመደብኩ፣ ነቲ ሞያይ ብዝለዓለ ኣገባብ ክጥቀመሉን ክሰርሓሉን ኣብ ዝኽእል ደረጃ ወይ ዕድላት ስለ ዝተፈጥረ፣ ዝያዳ እናፈተኽዎን እናፍቀርክዎን እውን ስለ ዝኸድኩ ነቲ ሞያ፣ ዳርጋ ነቲ ስነ ጥበብ ከም ዘረስዓኒ ገይሩኒ ማለት እዩ። ሕጂ እቲ ስነ ጥበብ ኣብ ውሽጢ ኣሎ፣ ግን ዝያዳ ኣብቲ ኣየናይ ወላ በየናይ ሲ ዝያዳ ከበርክት ይኽእል ኢለ ነብሰይ ክመዝና ከለኹ፣ ሕጂ በቲ ሕጂ ዝኸዶ ዘለኹ ኣገባብ ወይ ኣብቲ ሳይንሳዊ ጽሑፋት ምድላው፣ ምኽንያቱ ንህዝብና ካብ ብዙሕ ሓደጋታት ኣብ ምድሓን፣ ካብ ዘይተደልየ ጎድናዊ ሳዕቤናት ድዩ፣ ዘይተደልየ ጸገማት ናይ መድሃኒታት ድዩ፣ ገለ ኣብ ምድሓን ንህዝብና፣ ንሃገር፣ ንዜጋታትና ጥራይ ዘይኮነ፣ ንኻልኦት ዜጋታት ክጠቅም ዝኽእል ብዙሕ ሳይንሳዊ ጽሑፋት ኣብ ምድላውን ብዙሕ ምርምራት ኣብ ምግባርን ስለ ንርከብ፣ ኣብዚ ምትኳር ዝያዳ ይሓይሽ ብማለት እቲ ግዜ ዝያዳ ንኸምኡ ኣወፍየዮ ማለት እዩ። እምበር፣ ሕጂ ብዙሕ ሓቂ ንምዝራብ ዝኾነ ከምዚ ኣብ ቀረባ ግዜ ከምዚ ክገብር እየ፣ ከምዚ ክገብሮ መደብ ኣለኒ ዝብልዎ ነገራት የብለይን። ኣብቲ ካልኣይቲ ሕቶኻ እንተ ደኣ መጺና፣ ይቕሬታ ከተዘክረኒ እታ ካልኣይቲ ሕቶ እታ እንታይ ነይራ? ብኻልእ ቋንቋታት። እወ፣ ብኻልእ ቋንቋታት። ሕጂ ብኻልእ ቋንቋታት፣ እዚኣ ብመሰረቱ ኣሕተምቲ ሕድሪ ዘበገሳ መጽሓፍ እያ። ኣብ መወዳእታ እውን ብኣሕተምቲ ሕድሪ ተሓቲማ፣ ኣብ ምክፍፋል መጽሓፍቲ ኣጎት ከኣኒ እያ ትዝርጋሕ ዘላ ማለት እዩ። ሕጂ ጽቡቕ እዩ ከም ሓሳብ፣ እንተ ደኣ ካልእ ሰብ ኣነሲ ከምዚ ክትርጉም እኽእል እየ፣ ብግቡእ ኣገባብ ነዚኣ መጽሓፍ እዚኣ ክትርጉማ እኽእል እየ፣ ብፍላይ ናይ ሕክምና ባክግራውንድ ዘለዎ ሰብ ክኸውን ብጣዕሚ ኣገዳሲ እዩ። ምኽንያቱ ዝኾነ ተራ ሰብ ክገብሮ ዝኽእል እውን ስለ ዘይኮነ ማለት እዩ። ሕጂ ናይ ሕክምና ድሕረ ባይታ ዘለዎ ሰብ ነዚኣስ ናብ ካልእ ቋንቋታት ክትርጉማ ይኽእል እየ ዝብል ሰብ እንተ ደኣ ኣሎ፣ ኣነ ብጣዕሚ ጽቡቕ ኮይኑ ይስምዓኒ ማለት እዩ። ብዓብዩ ግን ንእሽተይ ስለ ዝኾነት እታ መጽሓፍ፣ እቲኦም ቋንቋ ትግርኛ ምንባብን ምጽሓፍን ዝኽእሉ ሰባት ንንእሽተይ ከምዚ ዋላ መዓልቲ ክልተ ፔጅ ሰለስተ ፔጅ እናንበቡ ግቡእ መረዳእታ ካብታ መጽሓፍ ክወስዱ ዝኽእሉ ኮይኑ ይስምዓኒ። የቐንየለይ። ምናልባት ሙልጌታ፣ ዘይትተርፍ ሕቶ ከኣ ኣላትኒ ኣብ መወዳእታ። ዛጊት እዛ መጽሓፍ እዚኣ ናብ ኣንበብቲ በጺሓ ኣላ። ድሮ ናብ 2 ዓመት ኣሕሊፋሲ ናብ ሳልሳይ ገጻ ትኸይድ ኣላ። ክሳብ ሕጂ ካብ ሞያውያን ይኹኑ ካብ ተራ ተገልገልቲ ዝረኸበቶ መልሲ ዕንጋለ ከ እንታይ ኣሎ? ምናልባት ነዛ ሕቶ ንኽምልስ ብቑዕ ዘይክኸውን ይኽእል እየ። ምኽንያቱ ኣብተን ካልኦት መጻሕፍተይ ባዕለይ ብውልቀይ ዘሕተምክዎን ባዕለይ ዝዘርጋሕክዎን ስለ ዝኾነ፣ ወላ ኣድራሻ ናተይ እውን ኣብቲ መጽሓፍ ስለ ዘሎ፣ ብቐጻሊ ቴሌፎን እናደወሉ ክሳብ ሕጂ፣ ንኣብነት እተን ክልተ መጻሕፍቲ ሲ ኣብ ውሽጢ ዓመት፣ 2 ዓመት ዘይመልእ ግዜ ኣርባዕተ ሕታም ገለ ዝበጽሓ እየን። ክሳብ 15፣ 14 ኮፒ፣ 14,000 ኮፒስ ኣብ ሓጺር ግዜ ዝተሓትማ እየን ነይረን ማለት እዩ። እዛ መጽሓፍ ሓንሳእ ምስ ተሓትመት ብድሕሪኡ፣ ናተይ ጸገም እውን ናተይ ሕጽረታት ክኸውን ይኽእል እዩ። ኣሕተምቲ ሕድሪ እውን ማሲ ከምዚ እቲ ፕሮግረስ ኣፕዴት ንብሎ ወይ እውን ዝኾነ እንታይ ተገይሩ ብዛዕባ እዛ መፅሓፍ፣ እንታይ ርእይቶ ኣለዎም ሰባት፣ ሰማዕቲ ንመን እዩ ዝመፆም? ንሕተምቲ ሕድሪ እዩ ዝመፆም። ምክንያቱ ቴሌፎን ናይ ሕተምቲ ሕድሪ እዩ ኣብኡ ዘሎ። ስለዚ ዝኾነ ዓይነት ናተይ ኮንታክት ኣድረስ ስለ ዘይብሎም ተጠቀምቲ ንዓይ ዝፈልጡኒ ጥራይ እዮም ብዛዕባ እዚ መፅሓፍ ርእይቶኦም ዝህቡኒ ማለት እዩ። እቶም ንዓይ ዝፈልጡኒ ሰባት ወይ እውን ብቐረባ ክረኽቡኒ ዝኽእሉ ሰባት ኣሲ ፅቡቕ መባእታዊ ዝኾነ ሓበሬታ ትህብ፣ ኣገዳሲት፣ በቲ ከም ድላይና በቲ ቋንቋናስ ብዝግባእ ኣገባብ ነቲ ዛዕባ ንክንርድኦ ትሕግዝ መፅሓፍ እያ ዝብል ርእይቶ ኣለዎም። እቶም ሓካይም ልዕሊ ዝኾነ ነገር ኣብቶም ሓካይም ዝነበረ ርእይቶ እዩ። በዛ ኣጋጣሚ ከመስግኖ ዝደሊ ንዶክተር ገብረ ህይወት ሰመረ እየ ማለት እዩ። ዶክተር ገብረ ህይወት ሰመረ ክኢላ ሕማም መንሽሮ ኮይኑ፣ ሕማም መንሽሮን ውሽጣዊ ሕማማትን እዩ ማለት እዩ። ኣነ ካብቶም ኣዝዮም ማሲ ዘኽብሮምን ናይ ብሓቂ ውፍያትን እሞ ድማ ኣብዛ መፅሓፍ ዝግባእ ኣበርክቶ ዝገበረ ሰብ እዩ። ብኩሉ መዳይ እውን ዘተባብዓኒ ሰብ እዩ። ሕጂ ስለዚ ብርእይቱ ክሪኦ ከለኹ እውን እዚ ፀገም እዚ ህዝብና እቲ ሓበሬታ ብቐሊሉ ክረኽቦ ስለ ዘይክእል ብዙሕ ሽግራት የጋጥሞ ነይሩ እዩ። ስለዚ ካብቲ ብዙሕ ንዓና ዘጋጥመና ሽግራት ኣብዚ መፅሓፍ ኣትዩ ስለ ዘሎ ፅቡቕ መረዳእታ ኣብ ሕሙማትና ክትፈጥር ትኽእል እያ ዝብል ርእይቶ ነይርዎ፣ እሶምን ካልኦት ሓካይምን ማለት እዩ። ብሓፈሻ ግን ኣነ ኣብዛ መፅሓፍ ህዝቢ ከመይ ተረዲእዋን እንታይ ግብረ መልሲ ሂቡላን ብዙሕ ሓበሬታ የብለይን፣ ይቕሬታ። ኣብ ቀፃሊ ግን ብዙሓት እውን ከምዚ ከማኻ ኣብቲ ሞያ ዝርከቡ ገለ ገለ ከም በዓል ያቄም፣ ሜሮን፣ ዶክተር መን ኢኻ ትብሎ እዚ የማነ ፅብሃ ገለ ኣብ ሕክምና ተወኪሮም ዝፅሕፉ ኣለዉ። ካልኦት ከዓ ከምዚ ክስዕቡ ተስፋ ንገብር። ስለቲ ምቕሉልን ብሩህን ሓበሬታኻ ብስም ተኸታተልቲ የመስግነካ። የቐንየልና። የቐንየለይ ጫረ። ዝኸበርኩም ተኸታተልትና፣ ምስ በዓል ሞያ ስነ መድሃኒት ኣቶ ሙልጌታ ርእሶም ዘካየድናዮ ዕላል በዚ ንዛዝም። ከም ሎም ብካልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።